ሃገራዊ ፌደሬሽን ቅድድም ብሽክለታ ኤርትራ ዓመታዊ ዘካየዶ ውድድር ሻምፒዮን ብሽክለታ ሎሚ ዓርቢ ኣብ መስመር ጻዕዳ ክርስትያን ብዝተሰርዐ ናይ ክሮኖ ሜትር ጸወታት መጋረጃ ቀንጢሉ። ኣብዚ ናይ ዓመት 2016 ሻምፒዮና ሎሚ ተቐዳደምቲ ውድድሮም ብናይ ትሕትን ልዕልን 23 ዓመት ናይ ግዜ ማለት ክሮኖሜተር ውድድር ፈሊሞም። ናይ ሎሚ ዓመት ናይ ግዜ ውድድር ኣብ መስመር መቓብር ሓርበኛታት ጻዕዳ ክርስትያን ናይ 36 ኪሎ ሜተር ውድድር እዩ ሸፊኑ። ዘይከም ናይ ዝሓለፈ ዓመታት ኣብ ናይ ሎሚ ዓመት ናይ ግዜ ሻምፒዮና ብቁጽሪ ውሑዳት ማለት 25 ተቐዳደምቲ ጥራይ እዮም ተሳቲፎም። ድሕሪ ሓያል ምትህልላኽ ድማ ኣብ መወዳእታ ቀዳማይ ዳንኤል ተክለ ሃይማኖት ካብ ክለብ ዳይሜንሽን ዳታ ንውድድሩ ብ43 ደቂቕ 24 ካልኢትን 8.9 ንኡስ ካልኢት፣ ካልኣይ ሜሮን ተሾመ ካብ ባይኬድ ብ44.02.65፣ ሳልሳይ መርሃዊ ቅዱስ ካብ ዳይሜንሽን ዳታ ብ44.24.17፣ ራብዓይ መኽሰብ ደበሳይ ካብ ዳይሜንሽን ዳታ ብ44.44.59፣ ሓምሻይ ኣማኑኤል ገብረ እግዚኣብሔር ብ45.14.18፣ ሻድሻይ ድማ ሮቤል ተወልደ ካብ ኤሪተል ብ45.54.11። ካብ ናይ ትሕቲ 23 ዓመት ተቐዳደምቲ ቀዳማይ መርሃዊ ቅዱስ ካብ ዳይሜንሽን ዳታ፣ ካልኣይ ኣማኑኤል ገብረ እግዚኣብሔር ካብ ዳይሜንሽን ዳታ፣ ሳልሳይ ድማ ሮቤል ተወልደ ካብ ኤሪተል ኮይኖም። ዕዉት ናይዚ ውድድር እዚ ተቐዳዳማይ ዳንኤል ተክለ ሃይማኖት ነዚ ናይ 36 ኪሎ ሜተር ውድድር ኣብ ሰዓት 49.7 ኪሎ ሜተር ተጓዒዙ ክዕወተሉ ምኽኣሉ ነቲ ሎሚ ዓመት እውን ዝሳተፎ ዙር ኤርትራ ዘተኣማምን ቁመና ሃኒጹ ይጽበዮ ከም ዘሎ ዘረጋግጽ እዩ። ኣብዚ ውድድር እዚ ሻድሻይ ተርታ ዝሓዘ ሮቤል ተወልደን ሻምናይ ዝወጸ ተስፋይ ዮሃንስን ምስ ውሑድ ተመክሮኦም ምስ ብሉጻት 10 ክስርዑ ምኽኣሎም ኣድናቖት ዝግብኦም እዩ። ዕዉታት ድማ ኣብ መወዳእታ ዝተዳለወሎም ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ሓላፊ ምክትታል ሃገራውያን ፌደሬሽናትን ሃገራዊ ኦሎምፒክ ኮሚቴን ኮሎኔል ሰሎሞን ስዩም ተቐቢሎም። ሻምፒዮን ቅድድም ብሽክለታ ኤርትራ ጽባሕ እውን መንእሰያት ተቐዳደምቲ ደቂ ተባዕትዮን ደቂ ኣንስትዮን ብዘካይድዎ ናይ 18 ኪሎ ሜተር ናይ ውልቂ ናይ ግዜ ውድድር ቀጺሉ ክውዕል እዩ። ትማሊ ሓሙስ 23 ሰነ 2016 ክለብ ቀይሕ ባሕሪ ኣንጻር ሱዳናዊት ክለብ ኣልሂላል ግጥም ምሕዝነት ኣካይዳ። ኣብታ ኣብ ስታዲየም ኣስመራ ዝተኻየደ ግጥም ቀይሕ ባሕሪ ንኣልሂላል 4-0 ኣሰኒፋታ። ኣብዚ ብወገን ክልቲኤን ጋንታት ሚዛናዊ ምንቅስቓስ ዝተንጸባረቐሉ ጸወታ ድማ ንግጥማት ሱፐር ዲቪዥን ኤ ዞባ ማእከል ብደሓን ዝኾነ ገስጋስ ጉዕዞ ተካይድ ዘላ ክለብ ቀይሕ ባሕሪ ካብ መንገዲ ተጻወትታ ፍጹም ሃይለ ሚካኤል፣ ሓይለኣብ ተኪኤ፣ ዓብዱ ኢብራሂምን ሮቤል ሰለሙን ኣቢላ ብዝረኸበተን ሸቶታት ኣብ ልዕሊ ሱዳናዊት ክለብ ኣልሂላል ምቁር ዓወት ኣመዝጊባ ወጺኣ።